ክቡራት ተመልከትና ኩሉ ግዜ ኣብ መደብ ሕላገትና ቀርበልኩም ኣብ ጥንታውን ባህላውን ሰብ ሰራሕን ኩሉ ግዜ ናኹም መደብ ከም እናቀርብ ዝፍለጥ እዩ ሎሚ ከዓ ካብ ከተማ አዲስ አበባ ብከተማ ሰመራ ከምኡውን ከተማ መቐለ አቋሪፅና ኣብ ማእኸል ታሪኽ ሕምብርቲ ዝኾነት ከተማ ዓድዋ ንርከብ ከተማ ዓድዋ ከዓ ብዙሓት ታሪኻት ዘለዋ ከተማ ምዃና ንፈልጥ ኢና እዛ ከተማ እዚኣ ከዓ ሓደ ጥንታዊ ቤተ መንግስቲ ኣሎ እዚ ጥንታዊ ቤተ መንግስቲ ኣብኡ ተረኺብና ብዛዕባ እዚ ጥንታዊ ቤተ መንግስቲ ናበኹም ክናበል ኢና ጥንታዊ ቤተ መንግስቲ ዓድዋ ካብ ጥንቲ ጀሚሩ በተለይ ካብ ሃፀይ ዮሃንስ ጀሚሩ ብዙሕ ታሪኽ ዝተሰርሐሉ ምዃኑ ዝፍለጥ እዩ ኣብዚ ሕዚ እዋን እዚ ቤተ መንግስቲ እዚ ምንም ዓይነት ናይ ኣፍልጦ ስራሕቲ ዘይተሰርሐሉ ምዃኑ ዝፍለጥ እዩ ንሕና ከዓ ሕዚ ዘለውሉ ኩነታት እንታይ ከም ዝመስል ከጉምለኩም እየ ሰዓቡና ከተማ ዓድዋ ዝርከብ ቤተ መንግስቲ እናተባህለ ይፅዋዕ ሽሙ እውን ቤተ መንግስቲ እዩ ዝበሃል ያው ዘለናለ ዓድዋ ያው ከም ሎሙ ዋላ ይኹን እምበር በዚ ዓድዋ ናይ ምስ ቀይሕ ባሕሪ ዝተኣሰርና ዓብይ ናይ ንግዲ መስመር ዝነበረ እዩ ካብ ጥንቲ ኣትሒዙ ሙዚ ዝተኣሰር ኣብዚ ከባቢ ብዙሕ ታሪክ ዝሕለፈ ዓድዋ ማለት እዩ ዓድዋ እንትምስረት እውን ኣብ ኢትዮጵያ ካፍተን ቀዳሞት ዝበሃሉ ከተማታት ምስ ምዃኑ ተኣሳሲሩ ያው እዚ ናይ ንግዲ ማእከል ኢሉ እውን ናይ ምሕደራ ማእከል ናይ ፖለቲካ ማእከል ኮይኑ ዝሓለፈ ከባቢ እዩ ቅርብ ኣቢልና ክንሪኦ እንተለና እኳ እንተሪኢና ሃፀይ ዮሃንስ ቅድሚ ኣብ መቐለ ናይ ፖለቲካ ማእከሎም ምግባሮም ኣብዚኦም ነይሮም ማለት እዩ ቅድሚ እና ሃፀይ ዮሃንስ እውን ብዙሓት ኣብ ማሕደርቲ ዝሓለፉሉ እዩ ግን ብቐንዱ ክንሪኢ እንተለና ካብ ሃፀይ ዮሃንስ ናብዚ ክንሪኢ እንተለና ማእከሎም ኣብዚ ዓድዋ ማለት እዩ ብዙሕ ስራሕቲ ዝሰርሕሉ እናዓተሮ ምስኒ ሃፀይ ተክለ ጀወርግስ ዝተኣሰር ናይ ውግእ ዓሰም እናተባህለ ዝፅዋዕ ኣብዚ እዩ ባዕሉ ምስ ሃፀይ ዮሃንስ ዝተኣሰር እንዳስላሴ እኒሄ እዚ ቤተ መንግስቲ እዚዩ ካብ ቀዳማይ ብወለድና እውን ታሪክና ፀንሐና ናይ ነዊሕ ዘመን ዘቁፀረ ልዕሊ 50 ዓመት ልዕሊኡ ዘቁፀረ ቤተ መንግስቲ እዩ እዚ ቤተ መንግስቲ እዚዩ ቅድሚ ሃፀይ ዮሃንስ ኣትሒዙ ብዙሕ እንታይ ሽሙ ዝወሃቦ ዝነበረ ብዙሕ ምሕደራ ብዙሕ ኣገልግሎት ዝወሃቦ ዝነበረ እዩ ናይ ሰላም ቤተ መንግስቲ ናይ ልምዓት ቤተ መንግስቲ እዚ ማእከል እዚ ቦታ ድማ ሕምብርቲ ናይ ትግራይ በዚ ንሰሜን ምስ ኣስመራ ምስ ኤርትራ ንደቡብ በዚ እውን ምስ ማእከል ሃገር ንምብራቅ እውን ምብራቅ ትግራይ በዚሁ ንምዕራብ እውን ኣብ ማእከል ሕምብርቲ ዝርከብ ቦታ እዩ እዚ ቦታ እዚዩ ሓንተዎ ፅቡቅ ኩነታት ዝነበሮ ብዙሓት ነገስታት ዘሕለፈ ብክብርን ብኣንደበትን ዝፀንሐ እዮም ታሪክ ወለድና እውን ዝነግሩና ቤተ መንግስቲ እዚዩ ነባር ቅርሲ ናይ ቀደም ነዊሕ እዋን ፀንሐ እዩ ብሃፀይ ዮሃንስ ኣትሒዙ ዝሰርሐሉ ዝነበረ እዩ ብቐረባ እውን ምስ ናይ ባሕሪ ምስ ይሓ ምስ ኣክሱም ማእከል ኮይኑ ብንግድን ብፖለቲካን ዓበይቲ ነገስታት ዝቕመጡሉ ዝነበሩ ዓድዋ እዩ ምስ ናይ ጣልያን ውግእ እውን ዓድዋ ኮይኖም ካይኖም ናብርያም ሸዊቶ ሒዝካ ክሻብ ራዕዮ ጎሰሶ ሒዝካ እስካብ ገንደብታ ዝካየደሉ ዝነበረ ኣብ ዓድዋ ኮይኖም ብመሪሕነት ዝጥቀሙሉ ዝነበሩ ቦታ እዩ እዚ ወሲድካ ኣብ ዓድዋ ዝኒሄ ቤተ መንግስቲ ንውሕ ዝበለ እዋን ከምኒ ሃፀይ ዮሃንስ ደጃዝማች ገብረ ስላሴ ዝነበርዎ ብድሕሪኡ እውን ብዙሕ ዝበሉ ነገስታት ፀኒሖም ብቅድሚኡ እውን ፀንሑ እዮም እዚ ቤተ መንግስቲ ያው ጥንታዊ እዩ ታሪካዊ እዩ እዚ ብዙሕ ታሪካት ዝተሰርሖ ቦታ እዩ ማለት እዩ ብማሕበራዊ ይኹን ብኢኮኖሚያዊ ይኹን ኢቭን ብውትድርናም ከይቀረየ ማለት እዩ ከምቲ ቅድም ኢሉ እዞም ኣቦታትና ገለፅዎ ፀንሑ ኣብዚ ብዙሕ ክያዶ ዝተኸየዶ ብዙሕ ዝተሰርሐሉ ቤተ መንግስቲ ማለት እዩ ንኣብነት ኣብዚ ናይ መጀመርያ ናይ ሃፀይ ዮሃንስ ጎጆ ሰዓር ከም ዝነበረ ዓበይቲ ዓድን ሓደ መዛግብቲ ታሪካትን ይነግሩና ማለት እዩ ጎጆ ሰዓር ነይሩ ብድሕሪኡ ድማ ብድሕሪኡ ዝመፁ ነገስታት
عدوا زنبره كل محدارهم كم نهنصو كم بحدش نهنصو كم بحدش نستخاخلو خمس خدو الندجات قبر سلاسي باريا قابر الندجات قبريهت مشاشا ود حزوايرو كاون سرعه درغ مصيون اوزي محدارو اوزي نيرو كاون زمص تفلالو اغايش ناي نابنت كبر مرحينا ملس سيناوي ان غرماو لجورغس عدوا وصيملو زنورو ان نغاس غديدا عدوا مصيملو زنورو ساعات محدارو معرافو ماوزي كم زنوره مالتي ኣብ ትግራይ ብርክት ዝበሉ ጥንታዊ ታሪኻዊ ባህላዊ ተፈጥራውን ሰብ ሰራሕን መስሕባት ቱሪዝም ይርከቡ ካብዞም መስሕባት እዚኦም ኣብ ውሽጢ ከተማ ዓድዋ ዝርከብ ጥንታዊ ቤተ መንግስቲ ሓደ እዩ እዚ ቤተ መንግስቲ ንብዙሓት ዘመናት ማእኸል ስሕበት ነገስታት ኮይኑ ከም ዝጸንሐ ይግለጽ እዚ ቤተ መንግስቲ እዚ ብዙሓት ኣካላት ዝሓለፉሉ እዮም ምስኒ ደጃት ገብረ ስላሴ ኢሉን ካልኦት ቀጽሎም ሞጻም ሓደርቲ ናይ ዝኸባብን ናይ ትግራይ እዚ ቅድሚኦም ካብ ቅድሚኦም ኣትሒዙ እዩ ነይሩ ቤተ መንግስቲ ስለዚ ነዊሕ ዘመናት ዝጸንሐ ቤተ መንግስቲ እዩ ቤተ መንግስቲ ናተባለ ይጽዋዕ ናይ ቤተ መንግስቲ እዚ ከዓ ያው ናይ ዓድዋ ዘይኮነስ ናይ ትግራይ ኢሉን ናይ ኢትዮጵያ ብደረጃ ኢትዮጵያ ዝፍለጡን ደጃት ገብረ ስላሴ እዚ ይግለጹ ካልኦትውን ስለዚህ እዚ ቤተ መንግስቲ እዚ ይመስል ምስናይ ጣልያን ዓወት ዓድዋውን ይተኣሰር እዚ ኻውዚ ፊሾና ተባለ ይጽዋዕ ዘለና ቤተ መንግስቲ ፊሾ ማለት ጣልያንኛ ኦፊስ ማለት እዩ ስለዚህ ዝግብዙ ምስኡ ዝተኣሰር ኣሎ ምስቲ ናይ ቆንስላ ጣልያን ኣብ ዓድዋ ዘለውን ሙዚ ዝተኣሰር እዚ ዘመላኽተካ ዓድዋ ናይ ኢኮኖሚ ናይ ፖለቲካ ናይ ምሕደራ ማእኸል ምንዋሩ ዝተኣሰር ነዊሕ ታሪክ ዘለዎ ስለዝኾነ እቲ ቤተ መንግስቲ ኣመሰራርትኡ ከምዚ እዩ ማለት እዩ ቤተ መንግስቲ እዚዩ እንኳና ንህዝቢ ዓድዋ ንህዝቢ ትግራይ እንኳና ንህዝቢ ትግራይ ንህዝቢ ኢትዮጵያ ጽቡቕ ኩነታት ጽቡቕ ታይሽሙ እዩ ነይርዎ ግን ክንድቲ ክህቦ ዝኽእል ክንዲ ክርከቦ ዝኽእል ረብሓ ኣይተረኸበን ክንዲ ትኽግበረሉ ዝኽእል ከበሬታ ይተገበረሉ በርዚ ቤተ መንግስቲ እዚዩ ብቐረባ ንከተማ ዓድዋ ዙርያ ከባቢ ዘሎ ዓድዋን ከባቢኡን ብዙሕ ናይ እቶት ናይ ኢኮኖሚያዊ ዕብየት ናይ ዝተፈላለዩ ንመናእሰይ ወዲብካ ነቲ ዝኒሆ ወለዶ ዓብዪ ጥቕሚ ናይቲ ዓዲ ፍልፍል እቶት ጽቡቕ ኣንፈት ክህብ ዝግብኦ ነይሩ ግን ኣይተሰርሐሉን ምስ ናይ ኩናት ዓድዋ ዓወት ዓድዋ ዝገልጽ ምስ ቆንስላ ምስ እንዳልዕልቲ ምስ እንዳ ራእሲ ዝበሃል ኒኦ ብዙሓት ታሪካዊ ናይ ከተማ ዓድዋ ዝኒኦ እዚ ከባቢ ናይ ፍሾ ኦፊስ ማለት እዩ ኣብዚ ዝኒኦ ብጠቃላይ እዚ ቤተ መንግስቲ ዓብዪ ታሪክ ዘለዎ ብዙሓት ዓበይቲ ወለዲ ሕዚ ተጠይቅካዮም ቤተ መንግስቲ ክንደይ ዝሓለፎ ኢሎም የብሉካ ማለት እዩ ባዕሎም ዞም መግራብ ምስክር እዮም ክንደይ ካብ ናይ ቀደም ትሒዙ ማለት እዩ ክንደይ ታሪክ ዝተሰርሖ ቦታ እዩ እዚ ቤተ መንግስቲ እዚ ከም ቅድም ኣይተሰርሐልን የግዳስ ስኡሉ ዓንዩ ንነዊሕ እዋን ፀንሐ ይስርሐሉ ዝነበረ ቅድም ብታሪክ ህዝቢ ዓድዋ ዝፈልጦ ኣይኮነን ታሪክ እውን ዝዓቀበ ኣይኮነን እዚ ግን ካብ ሕዚ ወሲድካ ዝተዓቀበ ኣይኮነን ከም ህዝቢ መጤንካ ወሲድካ መንግስትን ክሰርሐሉ ዝግብኦ ታሪክ ናይ ህዝቢ ዓድዋን ናይ ክልል ትግራይ መንግስትን ከምኡ እውን ናይ ኢትዮጵያ ዝንሄ ፌደራላዊ መንግስቲ ክሰርሐሉ ዝግብኦ ስራሕ ኣይተሰርሐሉን ጥንታውን ታሪኻውን ቤተ መንግስቲ ዓድዋ ኣብ ኢትዮጵያን ኣብቲ ክልልን ቀዳሞትን ኣለው ካብ ዝበሃሉ ቤተ መንግስታት ሓደ እንትኾን ብርክ ዝበሉ ታሪኻት ዝተሰርሖን ክሳብ ሎሚ እዋን ዘይተሃወፀ ብሕታዊ ምዃኑ ይሕበር እዚ ቤተ መንግስቲ እዚ ሓደ ከም ትግራይ ኢሉን ከም ኢትዮጵያ ከም ከተማ እዚውን ኣለው ካብ ዝበሃሉ ዘይተጠቕምናሎም ዓበይቲ ሃብትታት ያው ሓደ ቤተ መንግስቲ እዚ እዩ ኣብዚ ከተማ ኣብዚ ከባቢ እዚ ጥራይ ኣይኮነን ግን ናይ ቤተ መንግስቲ እዚ ንዘራረብ ስለ ዘለና ብጣዕሚ ዘይተጠቕምናሉ
بتعم تاريخاوي ቤተ መንግስቲ እዩ ታሪክነቱ ብጣዕሚ ብዙሕ ታሪክ ዝተሰርሖ ማእኸል ምሕደራ ናይ ንጉሳት ዝመፀ ናብ ዓድዋ ንጉስ ማእኸል ምሕደርኦም ዝነበረ ካብቲ ካልኦታት ቤተ መንግስቲ ብዙሕ ዝውግዕሎም ብዙሕ ዝውረየሎም ዘይነኣኣስ እኳ ዳኣስ ዘያይዳ ዝበለፀ ቤተ መንግስቲ ናይ ኢትዮጵያውያን ናይ ኩሎም ናይ ትግራይ እውን ኣይኮነ ናይ አፍሪካ እውን እዩ ናይ ዓለም ሙሉእ ናይ ጣልያን እውን እዩ ማለት እዩ ጣልያን እውን ምሕደርኡ ኣብዚኡ ነይሩ ካብ ከተማ ዓድዋ ብርኽ ኢሉ ትርእይዎ ብደንቢ ንኹሉ ምቹው ዝኾነ ኣብዚ ኮይንካ ሙሉእ ዓድዋ ትርእየሉ ከባቢታት ዓድዋ ትርእየሉ ሶለዳ ብዙ እንረኣዮ እምባ ገሊላ ትርእየሉ በዚ ብኩሉ ናክሱም ካብ ትርእየሉ ስለዝኾነ እዚ ቤተ መንግስቲ እዚ ብዙሕ ታሪክን ብዙሕ ናይ ባህላዊ ይኹን ወታደራዊ ክንደይ ነገር ዘሕለፈ ቤተ መንግስቲ እዩ ማለት እዚ ቤተ መንግስቲ እዚ ሓድጊ ምዃኑ እናተፈለጠ ብደረጃ ሃገር ክልልን ኢሉ እውን በቲ ከባቢ ክሳብ ሕዚ ኣድላይ ዝበሃል ክንክን ከም ዘይተገበረሉ ዓበይቲ ዓድን ነበርቲ ከተማ ዓድዋ ይጸርሑ እዮም ሕብረተሰብ እውን ቅርሲ ናይ ዓዱ እዩ ናትና ሃፍቲ እዩ ናይ ወለድና ዘጽንሑና ትካል ኢሉ ክንክን ይገበረሉን ኣብቲ ከባቢኡ ሰፊሕ መሬት ነው ሰፊሕ መሬት ሙሉእ ልምዓት ልምዕኻ እንኳን ናይ ከተማ ዓድዋ ዙርያን ዘሎ መንእሰይን ህዝብን ንህዝቢ ትግራይ ብዙሕ እቶት ብዙሕ ሃፍቲ መጠቐመ ነይሩ ተዝስርሐሉ ዝብል ኣረኣያን ግምትን ይዘለኒ ብዙሕ ሃፍትና ሃለዎ እቲ ሕብረተሰቡን ብደረጃ ይተገንዘቦን እቲ መንግስቲ እውን ትኩረት ይገበረሉን ብተፈላለየ ምክንያት ስለዚ ናቱ ውፅኢት ብክንዲ ዝድለውን ኣይተፋለጠን ብክፋለጥ ይግባኦ ንዑ ዝምጥን ናይ ጽገናን ናይ እንክብካቤን እውን የተገበረሉን ንዑ ዝምጥን ናይ ዳግመ ምምሕያሽ ስራሕቲ እቲ ቅርሲ ብዘይትንክፍ ግን ዘመናዊ ብዝኾነ እታወታት እቲኻ እቲ ዘመን በፂሕናዮ ዘለና ዘመን ብዝምጥን ኣልሚዕኻ ዓብይ ኢኮኖሚ ከምንጩ ዝኽእል ናይ ዝኸባቢ እዚ ኣብ ምፍላጥን በዓል ሃፍተ መስሓብን ንዚ ቤተ መንግስቲ እዚ ዓርሱ ኢሉ ነቲ ከተማ ነቲ መንግስቲ ኢሉ ናይ ምምጋብ ዓቕሚ ኣለዎ ኣብ ከተማ ዓድዋ ምንም ናይ ቱሪዝም ስራሕትታት ዳርጋ ኣይተሰርሐን እየ ዝብል ኣነ ኣይተሰርሐን ጽቡቕ ሃዋኹ ተጀሚሩ ነይሩ ሕዚ ንኣብነት ናብ ካሊእ እኳ ከይከድና ኣብዛ ቤተ መንግስቲ እዚኣ ቅድሚ ኩነታት ትውግእ ኩነታት ምጅማሩ ቅድሚ ኮሮና ማሕበር ልምዓት ዓድዋ ነይሮም ኣብዚ ብዙሕ ክያዶ ኸይዶምሉ ነይሮም ጀሚሮም ነይሮም ጽቡቕ ጅማሮ ግን ኩነታት ምስ ኣጋጠመ ብዙሕ ኣይተሳኸዐን ማለት እዩ ቤተ መንግስቲ ዓድዋ ክሳብ ሕዚ ምንም ዓይነት ቆላሕታን ጽገናን ዘይተገበረሉ ጸንሐ እንትኾን ካብ ሎሚ እዋን ጀሚሩ ኩሎም ዝመልከቶም ኣካላት ንሓወፅትን በጻሕቲ ዓድን ብዝጥዕም መንገዲ ጉቡእ ጽገና ተገይሩሉ ፍልፍል ኣታዊ ንክርከበሉ ክስራሕ ከም ዝግባእ ከምዚ ዝስዕብ ይግለጽ ትጽቢት ዝግበረሉ ቁጽሪ ሓደ ህዝቢ ጠመት ክገብረሉ ኣሎ ህዝቢ ይበዓል ዋና ናይ ህዝቢ እዚ ትካል እዚዩ ቁጽሪ ሓደ ህዝቢ ጠመት ክገብረሉ ኣሎ ህዝቢ ክንክን ክገብረሉ ኣሎ ህዝቢ ድማ ንመንግስቲ ንምንታይ ክብርነቱ ዘይሕለወሉ ዝቤተ መንግስቲ እዚዩ እዚ ፍልፍል ኣታዊ እዩ ዕብየት ዓዲ እዩ እንኳን ንትግራይ ንኢትዮጵያ እውን ዕብየት እዩ ካብ ዓንተወት ሒዙ ተማጻጽኡ እዚዩ እንኳን ናብ ሃገር ደረጃ ብዓለም ደረጃ እውን ክፍለጥ ይግባእ ነይሩ እዚ ትሕትኒ ይሓ ትሕትኒ ኣኽሱም ቀጽልካ ዝርአ ትካል እዩ ነይሩ ንኣብነት ዓወት ዓድዋ እናተባህለ እዚዩ ዓመት የኽበር እዩ ናይቲ ፍልፍል ናይ ዓወት ዓድዋ ቀንዲ መሪሕ እዚ ቤተ መንግስቲ እዚዩ እዚ ቤተ መንግስቲ እዚ ሒዝካ እዩ ተፍቲ ዓመት ዝበዓል ዓወት ዓድዋ እናተባህለ ዝበዓል ዓድዋ ክኽበር ዝግብኦ ምስ ቤተ መንግስቲ ሕሉ ዘሎ እቲ ባህሊን ዓቂቡ ዝነበረ ታሪክ ከም ታሪክ መጠን ዓድዋ ተጣናኺሩ መንግስቲ ይኹን ህዝቢ ኣጣናኺሩ ሰሪሑ እቲ ባህሊ ይኹን ናይ ኢኮኖሚ ማዕኸል ዓድዋ እዩ እዚ ወሲድካ ግን እቲ ቤተ መንግስቲ እውን ሓድግነቱ እንተይቀየረ ክስርሐሉ መካዊ ይኹን እዚ ይኹን ፈሪሱ እዩ ሕዚ ዙርያ ምላሽ ፈሪሱ ስለዝነ መንግስቲ ጠሚትዎ ህዝቢ እውን ምስ ህዝቢ ኮይኑ ተሓዋዊሱ መንግስቲ ብመሪሕነት ኮይኑ
መንግስት ተሰርሐሉ ዝኽእል እዩ ክሰርሐሉ ዘለዎ ዝብል እምነት እዩ ዘለኒ ሕብረተሰቡ ናይ ደፈሮን እምበር ምንም ብዙሕ እንክብካቤ ይተገብረሉን እቲ ዙርያ ምላሽ እንተሪእናዮ ዓንይ ኣሎ እቲ መካበብያ ሓፅሩ ባህላዊ ዝኾነ መካበብያ እዩ ዘለዎ በቲ ናይ ቀደም እዚ ፀገማት ኣለዎ ባዕሉ ውሽጢ ኣቲና እውን ብፍላይ ኣብዚ ቅድሚ ኩናት ተወሰነ ክፅገን ተፈቲኑ ነይሩ እኹል ኣይነበረን ሽዑ እውን ሕዚ ከዓ ኣነ እዚ ዝመክሮ እዚ ክለምዕ ክእል ኣለዎ ኣብ ኢድና ዘሎ ወርቂ ከም ጨርቂ ክንሓስብ የብልናይ እዚ ብደንቢ ኣልሚዕና ብዙሓት መናእሰይ ታሪኮም ክፈልጡ ኣብዚ እውን ክጥቀሙ እዚ ቦታ እውን ታሪካዊ ዘመናዊ ብዝኾነ ክዕቀብ እንዲያው ዝተመሓየሸ ናይ ዲዛይን ምስትኽኻል ተገይሩ እቲ መሬት ኣብዚ ብዙሕ ነገር ስራሕቲ ተኣታቲኻ ሞያ ብዝጥይቆ እቲ ቅርሲ ብዘይትንክፍ ግን ዘመናዊ ዝኾነ ክለምዕን እቲ ቦታ እውን ገፊሕ ናብ 30,000 ሜትር ስኩዌር ዝፅጋዕ እቲ ዘለዎ ግቢ ዓሪፉሉ ዝኒሄ ስለዚ ከምዚ ዝበለ ማንም ከባቢ ይትረክብን ስለዚ ክለምዕ ኣለዎ ንክለምዕ እቲ ህዝቢ እውን ኣብዚ ክሰርሕ ክእል ኣለዎ እቲ ከባቢ እቲ መንግስቲ ከም ትግራይ እውን ክሰርሕ ኣለዎ ከም ናይ ኢትዮጵያ እውን ክስራሕ ክእል ኣለዎ ካብቶም ክዕቀቡን ክደምቁን ክፍለጡን ዜጋታት ክጉብንይዎን ዝግባእ ቦታ እዩ ንክጉብነ ግን ዘልዮ መሰረተ ልምዓት ክማልእ ኣለዎ ክፅገን ክእል ኣለዎ እቲ ግቡእ ክጠናኸር ክእል ኣለዎ መካበቢኡ ብደንቢ እቲ ባህላዊ ትሕዝኡ ብዘይለቅቕ ግን ካልኣይ ናይ ምፅጋን ስራሕቲ ክስራሕ ክእል ኣለዎ ከም ዓድዋ ብምልኡ ኣይተሰርሐሉን ቱሪዝም ክበሃል ይከኣል ዓድዋ ሽም ብቻ እዩ ብድሕሪኣ ካልኦት ከተማታት መፂአን ብድሕሪኣ ደሚቐን ድሕሪ ዓድዋ ግን ድሓርትና ልትኸይደላ ማለት እዩ ግን ዘሎ ቅድሚያ ግን ክትሓዝ ዝግብኦ ግን እንቆንስላ ክትሓዝ እኒአዎ መጀመርያ ቤተ መንግስቲ እዚ ክትሓዝ እኒአዎ መጀመርያ ዓወት ዓድዋ ክነኽብር ተኾይና ማለት እዩ ብሓቂ ክንዘራርብ ተኾይና ዓወት ዓድዋ ክኽበር ተኾይኑ መጀመርያ ኣብዚ እኒኦ ናይ ዓድዋ ኩናት ዓድዋ ዝገልጽ ምስልታት ኣውዚኦም እኒኦ ቶም ጀጋኑ ዓወት ዓድዋ ዘሰየሙ ንኣፍሪካውያን ኩርዓት ዝኾኑ ኣብዚ ውሽጢ እዩ እኒኦ ኣብዚ ውሽጢ እዩ እኒኦ ኩሉ ምሕዳሮኦም ይኹን ኩሉ መናገሽኦም ዝነበረ ኣብዚ እዩ እና ኣብዚ ቱሪዝም ብዙሕ ተሰርሐሉ ኣብዚ ብዙሕ ክስርሐሉ እኒአዎ መንግስቲ ትግራይ መንግስቲ ኢትዮጵያ ኢቭን ኣፍሪካውያን እውን እዚ ናይ ኣፍሪካ ቅርሲ እዩ በቃ ኩርዓት ጸለምትን ኣተባሃለ መቸም ዓወት ዓድዋ ዝግለጽ ስለዝኾነ ናይ ኩለና ቅርሲ ስለዝኾነ ናይ ኩለና ዓወት ስለዝኾነ እዚ ዓወት ዓድዋ እንተልዕተለና ቤተ መንግስቲ ቆንስላ ኩሎም ናይዞም ጦር ካምፕታት ዝኒአው ኩሎም እዚኣቶም ዝነበሩ ማለት እዩ ንሳቶም ምስኡ ክለምዑ ከም ዘለዎም እየ ዝብልኣነ ኣብ መወዳእታ ኣብ ክልል ትግራይ ዝርከቡ መስሕባት ቱሪዝም ኢኮኖምያዊ ሓንቲ ሃገር ከስስኑ ካብ ዝኽእሉ ዓውድታት ሓደ እዩ እሞ ኩላትና ብዝኽኣልናዮ ዓቕሚ ኣብዞም ሓድግታት እዚኦም ጠመተ ጌርና ክንሰርሕ ከም ዘለና ናይ ዝዕለት ሰናይ መልእኽትና እዩ እሞ ሰላም